ዓይነ ኣቦኣ ብመብርሂት ወልዳይ፣ መበል 38 ክፋል። እናጸልመተ ክኸይድ ጀመረ። ብሃሩርን ጸሓይን ተሳቕዮም ከም ዘይወዓሉ፣ ምስ ምምሳይ ቁሪ ተርኡ ተቐበለ። ከምቲ ንእሱር ከለፋልፍ ዝተፈላለየ መቕጻዕቲ ብምውራድ፣ እቲ ሓቂ ከውጽኣ ዝፍትን፣ ተፈጥሮ ድማ ዝኸፍእ ባህርያት ሰብ ክትርኢ ዝደለየት እንክትመስል፣ ሕብራ እናቐያየረት ኣሳቐየቶም። ራሄል ምስ ደቃ ኣብ መንጎ ማክዳን ሸዊትን ብምዃን፣ ነቲ ብተምላስ ዝተጸየቐ ኮቦርታ ተሸፊነን ቁሪ ክከላኸላ ፈተና። ራሄል እቶም ክበኽዩ ዝወዓሉ ደቃ ምድቃሶም ሩፍታ ሂብዋ ነበረ። ናኦድን ናእምን ካብኡ ንላዕሊ ክቕጽሉ ሸጊርዎም ቀጨውጨው ክብሉ ወዓሉ። ንሶም ዝግ ምስ በሉ ግዳ፣ እቲ ልኢሙ ዝወዓለ ባሕሪ ሽዑ ከም ዝወግሓሉ ክሰራሰር ጀመረ። ምስ ምግንፋል ማዕበል ባሕሪ፣ ማዕበል ውሽጢ ኩሉ ተጓዓዛይ ክግንፍል ጀመረ። ተቐሪበን ዝጸንሓ ንብዓት ከንከራርዋ፣ ልሳን ምስ ፈጣሪ ከተማርር፣ ልቢ ትርግታኣ ክትውስኽ፣ ወጥሪ ኣካል ክንዛሕ፣ ብኡ መጠን ነብሲ ክትርበሽ ግዜ ኣይወሰደን። ኣብታ ጃልባ ዝነበረ ኩሉ ተጓዓዛይ ብፍርሒ ተናወጸ። ጃልባ ክሳብ ዘንጸራረዋ ብየማነ ጸጋማ ክትጽፋዕ፣ ብላዕልን ታሕትን ክትግጨብ ጀመረት። ከም ኣብ ኦም ናይ ሓደ ጫካ ዝተጠልጠለት ኩምብራዛ፣ ህላወ እታ ጃልባ ኣብ ቅድሚ እቲ ሰፊሕ ባሕሪ ትርጉም ኣይነበሮን። ምስርስራር ባሕሪ ነቶም ብራዕዲ ዘንቀጥቅጡ ዝነበሩ ተጓዓዝቲ ኣብ ግምት ዘእቱ ኣይነበረን። ንዕኡ ሃልዮም ኣይሃልዮም ዝምልኡሉ የብሎምን። ባሕሪ ምእንቲ ፍጡራት ክብል ስርሑ ኣጎናዲቡ ኣይፈልጥን። ነቶም ኣብታ ጃልባ ዝነበሩ ፍጡራት ግን ምስርስራር ባሕሪ ኩሉ ኩሎም ዝገፍፍ እዩ ዝነበረ። ዘውደ ንኻልኣይ ግዜ ህይወቱ ብቅድሚ ዓይኑ ክትሓልፍ ተራእየቶ። ዝዓኾኻ ደቁ ብዘይ ኣቦ ክነብራ ሰኣለን። ህላዌኡ ልዕሊ ንዕአን ንኻልእ እምብዛ ዝጸሉ ኮይኑ ኣይተሰምዖን። ዝገበሮን ክገብሮ ዝነበሮን እናዘከረ ኣብ ካልእ ቃንዛ ኣተወ። ልዕሊ ዝኾነ ማዕረ ክንደይ ከም ዝፈትወን ክፈልጣሉ ተመነየ። ጉዕዞኡ ንስለኤን እዩ ፈሊምዎ። እናጸንከረ ዝኸይድ ዝነበረ ኩነታት ሃገሩ በብሓደ ከሳድደን ምዃኑ ኣይጠፍኦን። ካብ ንሰን ዝሓልፍኦ ንሱ ክብጀወለን እዩ መሪጹ። ዝተዓወተ መሲሉ ግን ኣይተሰምዖን። ብናቱ ኣብነት ሰኪሐን ነቲ መገዲ ከይሓብርኦ ተመነየ። ካብ ምምናይ ሓሊፉ ካልእ ክገብሮ ዝኽእል ኣይነበሮን። ክምዕደን ዕድል ኣይረኸበን። ደቁ ምስ ዘከረ ናፍቖቱ ፎቕፊቑ ክወጽእ ደለየ። እዋይ ኣነ ደቀይ፣ ራሕሪሐክን ድራር ባሕሪ ክኸውን ኣለኹ። እዋይ ኣነ፣ እዋይ ደቀይ። እንተ ንስለ ደቁ፣ እንተ ንስለ ህይወቱ ነብዐ። ስብእነት ዝስምዖ ሰብኣይ ብምንባሩ፣ ኣብ ቅድሚ ካልኦት ምብካይ ከም ውድቀት ገይሩ እዩ ዝሪኦ ዝነበረ። ሽዑ ግን ኣይገደሶን። ህይወቱ ብምልእታ ናብ ውድቀት እናኸደት፣ ብዛዕባ ሰብ ቅንጣብ ዝዓጅቦ ነገር ኣይነበረን። ምስኡ ዝነበሩ እውን ኣብ ኣውያትን ወጨጫን ስለ ዝነበሩ፣ ናቱ ጥርቅም ዝበለ ንብዓት ትብዓታዊ ኮይኑ ተራእዮ። ምስ ሓፍ ኮፍ ጃልባ እንታይ ከም ዝሕዝ ጨነቖ። ካብ ማእከል ጃልባ ተመዝሒቑ ናብ ባሕሪ ከይድርበ ፈርሐ። ክመውት እንተ ደኣ ኮይኑ፣ ምስ ሰቡ ክኾነሉ መረጸ። ዝምልኣሉ ወይ ዘጉድለሉ እኳ እንተ ዘይብሉ፣ ክሳብ ናይ መወዳእታ ትንፋሱ ትሓልፍ ምስ ሰባት ክኸውን ደለየ። ተመክሮ ሰሃራ ኣስካሕኪሕዎ እዩ። ሞት ንበይኑ ፈልያ ክትወስዶ ኣይተዋሕጠሉን። ኣብዚኣ ዝተርፍ እንተኾይነስ፣ እዚ ኩሉ ሽግር ኣብ ምንቲ ምንታይ ይበሃል? ሓረቐ። ድሕሪ ነፍሲ ወከፍ ሽግር ዓወት ጥራይ ክዓትር እዩ ዝጽበ። ሽግር መብልሒ፣ መኣረሚ፣ መሰጋገሪ ናብ ዝሓሸ ክኸውን እንተዘይሓጊዝዎ ትርጉም ኣልቦ እዩ። ዝሓለፎ ምስ ዘከረ፣ ካልኣይ ግዜ ዝኸፍሎ ገንዘብ ተራእዮ። ዝሓዞ ከም ዘለዎ፣ ኤውሮጳ ምስ ኣተወ ክኸፍሎም ምዃኑ ዝተመባጽዖ ገንዘብ ኣተሓሳሰቦ። ዋላ እኳ ብህይወት እንተዘይቀጺሉ፣ በዓልቲ ቤቱ ክትከፍሎም ከም ዘይኮነት እናፈለጠ፣ እቲ ኣብ ዝባና ዝሓደጎ ስክፍታ ግን ኣናወጾ። እዚ ሓሊፈስ ባሕሪ ተጻዊትካለይ? ብምጭናቕ ኣማረረ። ባሕሪ፣ ሽግርካ ንዓይ ኣይተልግበለይ ዝብሎ ዝነበረ እንክመስል፣ ኣማሪሩ ከይወደአ ብማዕበል ገጪቡ ጸፍዖ። ምስ ዝጠልቀየ መንፈሱን ዝዓነወ ተስፍኡን ገዲፉ ድማ ናብ ምጽዋቱ ተመልሰ ባሕሪ። ግዜ ምንም ትርጉም ዘይህበሉ እዋን ሽዑ ኮይኑ ተሰምዓ። ንቕድሚት ድዩ ዝስጉም ነይሩ ወይስ ደው ኢሉ? የጎየ ድዩ ነይሩ ይዘልል ወይስ ይጋልብ? ተሓዋወሳ። ኣብ ከምኡ ዓይነት ሃዋሁ እንከላ፣ 6 ሰዓት ከም ዝሓለፈ ፈጺሙ ኣይተሰቆራን። ዋላ እንተትፈልጥ እውን ትርጉም ኣይምሃባን። 6 ይኹን 10 ንዓኣ ግዜ ኣቋሪጹ እዩ ዝነበረ። ማዕበል ክሃድእ ጥራይ ተመነየት። ሸዊት፣ እቲ ብደገ ዝመጸ ነውጺ ነቲ ውሽጣ ዝነበረ ዓቕሊ ጽበት ኮታ ኣጥፍኦ። ሓሳባን ድሌታን ካብ ማዕበል ምህዳእ ሓሊፉ ዝኸይድ ኣይነበረን። ነብሳ ኣብ ማእከልቲ ጫውጫውታን ብኽያትን ፍጹም ጠፊኣ ሰኣነታ። ጥርዚ ናይ ፍርሓ ሽዑ ዝበጽሓቶ ኮይኑ ተሰምዓ። ካብኡ ናብ ዝኸዶ ስኢኑ ዝፍ ዝበለ እንክመስል ስምዒት ኣልቦ ገይሩ ሓደጋ። ኦሮማይ ዝበለ እቲ ዝተብዐ ሰብ ይኸውን ዝብል ዝነበበቶ ጽሑፍ ሽዑ ንዓኣ ዝውክል ነበረ። ግዳ ዝደቀሰ ኣንበሳ ምስ ዝሞተ ተደናግሮ ከይትህሉ እውን ኣጠራጠራ። ድሕሪ ዕረፍቱ ናብ ናይ ዘለዎ ቁጥዕኡ ዘብጽሕ ፍርሒ ክመጽእ ተኽእሎታት ኣለዎ። ሸዊት ነቲ መሳኹቲ ቴሌቪዥን እምበር ብኣካል ሪኣቶ ዘይትፈልጥ ማዕበል ኣብ ተሞኪራትሉ ዘይትፈልጥ ስምዒት ኣእተዋ። ከንቱነት። መወዳእታ ናይቲ ጨፍፍ ኢላ ዝሓለፈቶ ህይወታ ዝበጽሐት ኮይኑ ተራእያ። ተማርሮ ወይ እውን ብሰንክኻ እዩ እትብሎ ሰብ ኣይነበራን። ዋላ እውን ነቲ ተኸኽ ኣቢሉ ካብ ዓዳ ከም እትወጽእ ዝገበረ ስርዓት ከተማርሮስ ይትረፍ ኣይዘከረቶን እውን። ዘይምዝካር እውን ይሕሻ። ዘኪራ ደስኪሉ ዝነበረ ሕርቃና ክትክልስ ጥራይ እያ። ሽዑ ክትገብሮ ትኽእል ነገር ኣይነበረን። ካብታ መፍትሕ ማዕጾኣ ዝጠፍኣ ዕጽውቲ ገዛ መስኮት ፈንቂቓ ክትወጽእ እንከላ መፍትሓ ክትረክብ ኢላ ኣይነበረትን። ነቶም ኣብታ ዕጽውቲ ጸልማት ገዛ ኮይኖም ሃሰው ካብ ምባል ዘየዕረፉ ቀንዴል እንተኾነት ኢላ እምበር። እዚ ረኸበት እቲ ከምዚ ኮነት ከምቲ ደቓይቕ ኮይኑ ብዝተሰምዓ እዋን ደኣ ህይወታ ማዕሙቕ ረኸበታ። ኦሮማይ። ተወዲኣ ህይወት። ዝደንዘዘ ነብሳ ናብ ምስትንታን ኣተወት። ኣብ ውዑይን ዝሑልን ዘይተጋደፋ ፈጣሪኣ ሽዑ እውን ምሕረቱ ክልእከላ ከም ዝኽእል እምነት ኣይነበራን። ኦሮማይ እታ ዝያዳ ዝቐረበት ኣብ ኣፋ እትጸንሓ ቃል ነበረት። ኣብ ማእከል ሰብ በይና ዝነበረት ኮይኑ ተሰምዓ። ጫውጫውታ ብሕትውና ከም ዝውሕጣ ገበረ። ስለምንታይ ግን ዕጫ እዚ ኮይኑ? ብልጭ በለ ሕቶ። ኩሉ ናብ ዕድል ከተልግቦ ቀለለላ። መክቱብ። ኦሮማይ። እታ መጽሓፍ ስለ ደቃ ዝበኸየት ራሄል፣ ሕጂ ኣሽሓት ዓመታት ገና ንብዓታ ኣይተጸርገን። መምስ ዝነበዐት ወላዲት ትነብዕ፣ መምስ ዝጓሃየት ኣደ ትጉሂ፣ ምስላ ኣብ ኩለን ርህሩሃት ኣዴታት ይንጸባረቕ። ራሄል ስለ ደቃ በኸየት። ክተርፉ እዮም ኢላ ኣይሓሰበትን እሞ ምእባድ ኣበየት። ውጭጭጭ ብምባል ኣእዛና ዝኾርኮሐ ድምፂ ብኽያቶም ክትእብዶ ዘኽእል ዓቕሚ ሓፀራ። ወይ ኣንታ ኣምላኽ፣ ክንደይ ትጭክን! ንዓና ነዞም ሓጢኣተኛታት ሓዲግካ ነዞም ቆልዑ ዘይትርኢ። ኣማረረት። ኣብታ ሽዑ ህሞት ፈጣሪ ርህሩህ ኮይኑ ኣይተራእያን። ንሳ እኳ ሰብ ክነሳ ብኽያቶም ዕሸላት ከተወግድ ኢላ ምሕረት ማኣዘዘት። እዋይ ኣምላኽ ክትጭክን! ናይ መወዳእታ በጽሓ። እዚ ኩሉ ሽግር ከይረኣየት ምስ ኣዲኣ ኸይዳ እንተትነብር ኣዕዚዙ ይሕሻ ከም ዝነበረ ተኣማመነት። ጽፍዒት ባሕሪ ማማይ ኢላ ከም እትውጭጭ ገበራ ንናኦሚ። ራሄል ካብ ምጥማት ሓሊፋ ክትረድኣ ትኽእል ኮይኑ ተሰምዓን። ነታ ዝኾንዎ ዝነበሩ ዘይተረድኣ ህፃን እንታይ ኢላ ክትእብዳ ከም እትኽእል ኣይተረድኣን። ንዓኣ እውን ዘእብዳ ክትረክብ ኣይምጸለአትን። ኣብ ጃልባ ዝነበረ ኩሉ ሰብ እውን ዝእብዶ ክረክብ ሃረር እዩ ዝብል ዝነበረ። ብየማናይ ኢዳ ንናኦድ ሓቒፋ ብጸጋማ ከይትወድቕ መጎዝጎዚ ከረው ኣቢላ ሒዛ ነበረት። ነታ መንጽራ ኣብ ሕቑፊ ማክዳ ዝነበረት ጓላ ሓቒፋ እኳ ሩፍታ ክትህባ ትኽእል ኣይነበረትን። ኣብ ነፍሲ ወከፍ ብኽያታ ንሳ እውን ኣብ ብኽያት ክትሓብራ እንተዘይኮይኑ ካልእ ትገብረላ ኣይነበራን። ናኦሚ እታ ብጩቕ ኣብ ዝበለትሉ እዋን ንምእባዳ ግዜ ዘይትወስድ ኣዲኣ ኣብ ሽዑ በጺሓ ክትሓቑፋ ዘይምኽኣላ ኣይተረድኣን። ዋላ እውን ተጻጊማት እምበር ከም ሓዋ ክትሕቆፍ ደለየት። ሕቑፊ ኣዲኣ ንዓኣ እውን ከምቲ ንራሄል ኣባዲኣ እዩ ዝነበረ። ራሄል ከምቲ ብሕቑፊ ወላዲታ ክትሞቖት ትደልዮ ዝነበረት፣ ከምኡ ንጓላ ክትከውን ዘይምኽኣላ ኣጓሃያ። ዋላ እኳ ከም ትምኒታ ኤውሮጳ ኣይተእትዋ፣ እንተገደደ ኣብ ሕቑፋ እንከላ ናብ ካልእ ዓለም ክትሰግር ደለየት። ግን ሸተት ኢላ ከይትመልቋ ኸኣ ፈርሐት። መን ይፈልጥ፣ ምድረ ሰማይ ዕርፍ እንተለስ፣ ሰኣና ሓንሳብ ከይትሳቐ ንጓላ ክትከስር ኣይመረጸትን። ራሄል ስለ ደቃ በኸየት። ኣጆኺ መዓረይ፣ ኣጆኺ ናእሚ ጓለይ። መን በኻዪ፣ መን ተኣባዲ ኣብ ዘይፍለጠሉ እዋን፣ ራሄል ብቓላት ከተህድኣ ፈተነት። ንዓኣ ዘየህድኣ ቃላት ግን ንጓላ ክእብድ ኣይኮነሉን። ራሄል ኣእዛና ናብ ድምጺ ናእሚ ኣቕሊበን ስለ ዝነበራ፣ ነቲ ፍጹም ጸጥታ ኣትዩ ዝነበረ ወዳ ኣየስተብሃለሉን። ራሄል ስለ ደቃ በኸየት። ጃልባ ሕምብሊል ምባል ኣየቋረጸትን። ዘዋሪ ጃልባ ኮዳት እናቐያየረ ሓገዝ ክሓትት ፈተነ። ሰናይ ተስፋ ኣይቆረጸን። ህይወቱ ብኸምኡ ክትውዳእ ኢሉ ክኣምን እውን ኣይኮነሉን። ኩሉ ማዕበል ቀታሊ ከም ዘይኮነ ክዝክር ደለየ። ነታ ዝነበርዋ ጃልባ ክቐትል ዘይክእል ማዕበል ዘሎ ኮይኑ ግን ኣይተሰምዖን። ምስ ነፍሲ ወከፍ ምግንፋል ማዕበል ቦሎኽ ኢላ ምውጻኣ ግን ኣብኣ ተስፋ ከም ዘሕድር ገበሮ። ማዕበል ህድእ ኣብ ዝብለሉ እዋን በብዝረኸብዎ ናብታ ጃልባ ዝኣተወ ማይ ናብ ባሕሪ ክጭንግዕዎ ጀመሩ። ሰናይ ዝኣተወ ማይ ከውጽእ ነጠፍጠፍ ክብል እንከሎ፣ ካብቲ ናብ ህውትትና ከብጽሖ ቀሪቡ ዝነበረ ጭንቀትን ፍርሕን ቁሩብ ዝተገላገለ ኮይኑ ተሰምዖ። ገለ ብእዳዎም፣ ገለ ብዝረኸብዎ ጀሪካን፣ ገለ ብኽዳኖም ማይ ከውጽኡ ተቓለሱ። ገለ ካብቲ ማይ ናብ ባሕሪ መሊሶም ምስ ተዓወቱ፣ ከም እንደገና ብኻልእ ማዕበል ማይ ክዓቁር ተረባረቡ። ደኺመ ዘይበሃሎ ምርብራብ እዩ ዝነበረ። ሰናይ! ስሙ ክጽዋዕ ሰሚዑ ግልጽ በለ። እንድያሞ ንበዓል ራሄላ ንሕግዘን። ኮተቴ ናብቲ ናብ ላዕሊ ዘደይብ መሳልል እናምርሐ ድሃዮ። ዝርካቡ ሓሳቡ ከመይ ገይሩ ማይ ካብታ ጃልባ ብዝቐልጠፈ ናብ ባሕሪ ይመልስ ብምንባሩ፣ ኮተቴ መማጽእቲ ከም ዝነበሮ ዘከሮ። ንሰን እውን ምፍታሕ ዘድልዮ ሽግር ክህልወን ከም ዝኽእል ኣይተጠራጠረን። ኣብቲ ዝነበሮ ክኸውን ምሓሾ። ግን ኣመት ሸዊት ክገብር ከኣ ተወናወነ። ካልእ እንተተረፈ፣ ኣጆኺ ክብላ ደለየ። ኣሰርቲ ንላዕሊ ከይድይቡ ዝቆጻጸር ዝወዓለ ሊብያዊ ኣይነበረን እሞ፣ ንሱ እውን ደድሕሪ ኮተቴ ሰዓበ። ኣለዳ እናተቓረበ ክኸይድ ጀሚሩ ነበረ። ጸልማቶም ግን ክውዳእ ዝቐረበ ኣይመስልን። ናብ ላዕሊ ክድይብ እናበለ እንከሎ፣ ጃልባ ቃልሳ ዝወደአት እንክትመስል፣ ብዝተፈጥረ ቀዳድ ማይ ከተስሉኽ ጀመረት። ሰናይ ነዚ ምስ ተዓዘበ፣ ኣብ መንጎ ንላዕሊ ምድያብን ኣብ ታሕቲ ምትራፍን ተቐርቀረ።